ፕረዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2016 ምስ ማዕከናት ዜና ውሽጢ ሃገር ኣብ ዘካየዶ ቃለ መሕትት፣ ንኹነታት ሃገርና ኣብ ዝጸልዉ ዞባውን ዓለማዊ ምዕባለታትን ተርእዮታትን ሰፊሕ መብርሂ ሂቡ። ኣብቲ ትማሊ 23 ጥሪ ምሸት ብቐጥታ ዝተፈነወ ካልኣይ ክፋል ቃለ መሕትት፣ ፕረዚደንት ኢሳያስ ንደገፍ መንግስቲ ኤርትራ ነቲ ብስዑድያ ዝተወስደ ተበግሶ ጸረ ሽበራ፣ ምህጓር ጉዳያትን ብዝተፈላለየ ምኽንያታት ዝግበር ዘሎ ወተሃደራዊ ምትእትታዋትን ብመንጽር ኣህጉራዊ ሕጊ፣ ራእን ስትራተጂን ኤርትራ ኣብ ህላወ ውሑስ ጎረቤት፣ ጉዳይ ፈለግ ኒልን ኣብ ህንጸት ዝርከብ ዲጋ ሚሌንየምን ብዝርዝር ገሊጹ። ብዘይካዚ ፕረዚደንት ኢሳያስ ኣብ ዲፕሎማስያዊ መዳይ ንኤርትራ ንምንጻል ዝተኻየደ ውዲትን ንምብድሁ ዝተኻየደ ጻዕርን መኸተ ሓፋሽ ህዝብን ብዝምልከት ንዝቐረበሉ ሕቶ እውን ምላሽ ሂቡ። ብ22 ጥሪ ኣብ ዝተኻየደ ቀዳማይ ክፋል ፕረዚደንት ኢሳያስ ኣብ ዘቤታዊ ኩነታት ምቕያር ባጤራ ናቕፋ ብመንጽር ቁጠባዊ ዕቤት ዝህልዎ ጽልዋ፣ ነዚ መስርሕ እዚ ዘሰንዩ ስጉምታትን ፖሊሲታትን ከምኡውን ኣብ ሸርፊ ናቕፋ ክህልዉ ዝኽእሉ ምዕባለታት ኣመልኪቱ ሰፊሕ መብርሂታት ሂቡ። ምቕያር ወረቄታዊ ባጤራ ናቕፋ ካብ ነዊሕ ክሕሰበሉ ዝጸንሐ ምዃኑን ኣብ ሰለስተ ዓበይቲ ምድባት ዝተኸፍሉ መጽናዕትታት ከም እተኻየደሉን ዝጠቐሰ ፕረዚደንት ኢሳያስ፣ እዚ ስጉምቲ እዚ ክፋል ናይቲ ንቁጠባን ንምሕጋዝ ክግበር ዝግብኦ ቅርጻዊ ምትዕርራይ እምበር፣ ንበይኑ ብሓደ ግዜ ተኣምራታዊ ፍታሕ ዘምጽእ ስለ ዘይኮነ፣ ምክትታል እናተገብረሉ ካልኦት ደገፍቲ ስጉምታት ይውሰዱ ከም ዘለዉ፣ ኣመታቱ ድማ ድሮ ምልክታት ክህብ ጀሚሩ ምህላዉ ሓቢሩ። ንምምሕያሽ ደሞዝ ሰራሕተኛታት መንግስቲ ብዝምልከት ድማ ፕረዚደንት ኢሳያስ መስርሕ ምጽፋፍ መዝገባ ሚኒስትርታትን ኣካላት መንግስትን ኣብ ምጽፋፍ ከም ዝርከብ፣ ናይ ምምሕዳራት፣ ህግደፍ፣ ማሕበራትን ካልእን ምስ ኣተዎ ድማ እቲ ተጀሚሩ ዘሎ ምትዕርራይ ብምልኡ ክትግበር ምዃኑ ኣብሪሁ። ንኹነታት ሃገርና ብመንጽር ኣብ ዞባና ተኸሲቱ ዘሎ ዋሕዲ መግቢ ብዝምልከት ኣብ ዝቐረበሉ ሕቶ ድማ ፕረዚደንት ኢሳያስ መሰረታዊ ጠለባት ምምላእ ጉዳይ ትሕጃታት ክስርሓሉ ስለ ዝጸንሐ፣ ምስ ምህጓግ ምህርቲ 2015 ኣብ ዜጋታትና ስግኣት ዝፈጥር ኩነታት ከም ዘየለ ገሊጹ። ንጉዳያት መንበሪ ኣባይቲ ብዝምልከት ድማ ነባሪ ፍታሕ ንምርካብ መደባት ወጺኡሉ በቲ ዝድለ ኣብ ግዜኡ እኳ እንተዘይተተግበረ፣ ምስ ናትና ናይ ምግባር ዓቕሚ ይኹን ምስ መሻርኽቲ ብምትሕብባር ንምፍትሑ ጻዕርታት ክካየድ ግድን ከም ዝኾነ ኣስሚሩሉ። ብዘይካዚ ፕረዚደንት ኢሳያስ ንተርእዮታት ብልሽውናን ንምምሓዉ ብመንግስቲ ዝውሰዱ ዘለዉ ስጉምታትን ከምኡውን ኣብ ምሕያል ግንባርን ምንዳፍ ቅዋምን ብዛዕባ ዝተገብረ ስራሕ ሰፊሕ መብርሂ ሂቡ። ኣብ ዞባ ማእከል ኣብ 2015 ብቐንዱ ኣብ ምምሕያሽ መነባብሮ ዘተኮሩ ብልዕሊ 181 ሚልዮን ናቕፋ ዝተፈላለዩ ልምዓታዊ መደባት ከም እተሰላሰሉ ብ22 23 ጥሪ ኣብ ዝተኻየደ ዓመታዊ ገምጋም ተገሊጹ። ብዝቐረበ ጸብጻብ መሰረት ኣብ ዑና ናላይ፣ ድርፎ፣ ዒላ ሕጉሽን ዋዕጋዕን ዲጋታት ክህነጻ እንከለዋ፣ ናይ ሸውዓተ ዓድታት ዲጋታት ከም እተጸገና፣ መስርሕ ምዝርጋሕ መስመር ማይ ካብ ደንበ ሰምበል ክሳብ ቀሓውታ ከም እተሰላሰለ፣ ንፕሮጀክት ምዝርጋሕ ሓድሽ መስመር ጽሩይ ዝስተ ማይ ኣብ ኣርዳ፣ ዓዲ ጓዕዳድን ዓዲ ኣበይቶን መጽናዕቲ ከም እተኻየደ፣ ከምኡውን ምስራሕን ምጽጋንን መስመራት ተሽከርከርትን ኣጋርን ከም እተዓመ በሪሁ። ቀረብ ጽሩይ ዝስተ ማይ ንምውሓስ ብዝተሰላሰለ ስራሕ ድማ ልዕሊ 10 ሚልዮን ናቕፋ ወጻኢ ብምግባር ኣብ ደቂ ሰብ፣ ኳንደባ፣ ደቂ ጴጥሮስ፣ ጸዓት ዘጋን ዓዲ በነይን ብኤሌክትሪክን ጸሓያዊ ጸዓትን ዝሰርሓ ፕሮጀክታት ከም እተሃንጻ ዘነጸረ እቲ ጸብጻብ፣ ኣብ ጉልዒ፣ ዓዲ ኣርዓዳ፣ ዓዲ ተኽላይ፣ ጉሪታትን ላምዛን ድማ ዒላታት ንምኹዓት መጽናዕቲ ከም እተኻየደ ኣብሪሁ። ብሰንኪ ዋሕዲ ዝናብ ከምቲ ዝድለ ምህርቲ ክሕፈስ ከም ዘይተኻእለ፣ ይኹን እምበር መስኖን ብደገፍ መስኖን ብዝተኻየደ ጻዕሪ ልዕሊ 2000 ሄክታር ኣእካልን ኣሕምልትን ከም ዝለምዐ ክግለጽ እንከሎ፣ ካብ ዝተተኽለ 1 ሚልዮን ፈልሲ 80 ሚእታዊት ከም ዝጸደቐ፣ ኣብ ምሕዛእ መሬት፣ ምዕቃብ እንስሳ ዘገዳምን ምትእትታው ቆጣቢ ጸዓትን ሓያል ንጥፈታት ከም እተዓመ፣ ከምኡውን ልዕሊ 102,000 ጥሪት ክኽተባ እንከለዋ፣ ልዕሊ 300,000 ሓፈሻዊ ኣገልግሎት ሕክምና ከም ዝረኸባ ተገሊጹ። ብዘይካዚ ብጨናፍር ጥዕና፣ ትምህርቲ፣ ዕዮን ሰብኣዊ ድሕነትን፣ ክፍሊ ባህልን ስፖርትን፣ ማሕበራትን ካልኦትን ጸብጻባት ቀሪቡ። ኣብ መወዳእታ ተሳተፍቲ ኣብ ዝቐረበ ጸብጻብ ምይይጥ ድሕሪ ምክያድ ኣብ መደባት 2016 ዘትዮም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መዛዘሚ መደረ፣ ገምጋም ስራሕ ብልጫታት ከኣ ዓቂብካ ድኽመታትካ ብምእራም ህዝቢ ስሉጥን ብቑዕን ኣገልግሎት ዝረኽበሉ መንገድታት ንምፍጣር ሓጋዚ ምዃኑ ጠቒሱ፣ ኣብ ኩሉ ዝተሰላሰለ ልምዓታዊ ስርሓት ንዝነበረ ተሳትፎ ህዝቢ ሞጊሱ። ዓቕሚ ሰብ ብዓይነትን ብዝሕን ምዕባይ፣ ከምኡውን ምስ መሻርኽቲ ብምውሃድ ሕክምናዊ ኣገልግሎት ምስፋሕ ካብ ዓበይቲ መደባት 2016 ምዃኖም ሚኒስተር ጥዕና ኣሚና ኑር ሑሴን ገሊጻ። ሚኒስተር ኣሚና ኣብ ዓመታዊ ገምጋም ናይቲ ሚኒስትሪ ኣብ ዘስምዓቶ ቃል፣ ገምጋም ንጥፈታትካ ብምውርጻጽ ዝበለጸ ውጽኢት ንምርግጋጽ ኣገዳስነቱ ዕዙዝ ምዃኑ ብምጥቃስ፣ ጥዕናዊ ኣገልግሎት ኣብ ምሃብ ዝነጥፉ ሞያውያን ምስ ኩሉ ዝነበሮም ብድሆታት ጥዕና ሕብረተሰቦም ንምውሓስ ንዘሰላሰልዎ ዕማማት ሞጊሳ። ኣብቲ ብ21 22 ጥሪ ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ዝተቓንዐ ኣኼባ፣ ጥዕናዊ ኣገልግሎት ንምስፋሕን ንምምዕባልን ኣብ መላእ ሃገር ብመንጽር ናይ ግዜ መቓን ዝተሰላሰሉ ንጥፈታት፣ ከምኡውን ንቕሓት ህዝቢ ንምዕባይ ዝተኻየዱ ጎስጓሳትን ካልኦት መደባትን ዝምልከት መግለጺታት ቀሪቡ። ብዘይካዚ፣ ተመሓላለፍትን ዘይተመሓላለፍትን ሕማማት ንምክልኻል ዝካየዱ ዘለዉ ንጥፈታት፣ ጥዕናዊ ጎስጓሳትን ውጽኢቶምን፣ ጥዕና ኣደን ህጻንን ንምውሓስ፣ ሞት ኣደን ህጻንን ናብ ዝተሓተ ደረጅኡ ንምውራድ ዝተኻየደ ጻዕሪ፣ ከምኡውን መደባት ክታበት፣ ቀረብ መድሃኒትን ቁጽጽር መድሃኒትን መግብን ዝምልከት ጸብጻባት ቀሪቡ። ነበርቲ ንኡስ ዞባ ኣስማጥ ሳላ ዝወሃብ ዘሎ ክታበትን ዝግበር ክትትልን ንህጻናትን ቆልዑን ዘጥቅዑ ሕማማት ብምጥፍኦም ደቆም ጥዕንኦም ተሓልዩ ይዓብዩ ከም ዘለዉ ገሊጾም። ነበርቲ ሸጋሊ ኣብ ዝሃብዎ ርእይቶ፣ ሰብ ሞያ ጥዕና ክሳብ ርሑቕ ገጠራት እናተጓዕዙ ዕዉት መደባት ክታበትን ጎስጓሳትን የካይዱ ከም ዘለዉ፣ ከም ውጽኢቱ ድማ ኣፍልጦ ህዝቢ ኣብ ኣገዳስነት ክታበት እናዓበየ ብምምጽኡ ዝዝውተር ዝነበረ ድሑር ባህላዊ ፍወሳ ከም ዘቋረጸ ኣብሪሆም። ሓደ ካብ ቀንዲ ኣገባባት ምክልኻል ሕማማት ጽሬት ምዃኑ ብምግንዛብ ድማ፣ ተምሃሮ ካልኣይ ደረጃ ኣሕዳሪት ቤት ትምህርቲ ቦርዲን ጃኒ ጽሬት ከባቢኦም ንምሕላው ኣብ ቤት ትምህርቶምን ማእቶታዊ ወፈራታት የካይዱ ከም ዘለዉ ካብቲ ቦታ ዝበጽሓና ሓበሬታ የረድእ። ሓላፊ ባህሊ፣ ስፖርትን ጥዕናን ኣብያተ ትምህርቲ ንኡስ ዞባ ኣስማጥ መምህር ሱሌማን መሓመድ ኣብ ዝሃቦ ሓበሬታ፣ ጽሬት ከባቢ ብምሕላው ጥራይ ጥዕና ህዝቢ ክወሓስ ስለ ዝከኣል፣ ተምሃሮ ኣሕዳሪት ቤት ትምህርቲ ቦርዲን ጃኒ ኣብ ከባቢኦም ተመሳሳሊ ወፈራታት ጽሬት ከም ዘካይዱ ሓቢሩ። ገበናትን በደላትን ንምንካይን ንምግታእን ተራ ተምሃሮን መንእሰያትን ክዓዝዝ ኣብ መደበር ፖሊስ ገልዓሎ ሓላፊ ምክልኻል ገበን ኮርፖራል ዳዊት ደበሳይ ንተምሃሮን መንእሰያትን ኣብ ዘካየዶ ሰሚናር ኣዘኻኺሩ። ኣብቲ ሰሚናር ኮርፖራል ዳዊት ሰናይ ሓሳብን ተግባርን፣ ዘይናትካ ዘይምድላይ፣ ንሕጊ ምምእዛንን ንጽጉማት ወገናትካ ምሕጋዝን ዝብሉ ክብርታት ህዝቢ ኤርትራ ኣብ ምክልኻል ገበናትን በደላትን ወሰንቲ ምዃኖም ብምምልካት፣ መንእሰያት ነዚ ቅዱስ ባህሊ ሕብረተሰብና ክስዕብዎ ጸዊዑ። እቲ ዕማም ንፖሊስ ጥራይ ዝግደፍ ከም ዘይኮነ ዘመልከተ ኮርፖራል ዳዊት ደበሳይ፣ ንቕሓት ሕብረተሰብ ብምዕባይ ጸጥታዊ ኩነታት ከባቢና ንምሕላው መንእሰያት ከቢድ ሓላፍነት ከም ዘለዎም ተገንዚቦም ኣበርክቶኦም ከዕዝዙ ከም ዝግባእ ኣገንዚቡ። ተሳተፍቲ ብወገኖም፣ ፖሊስ ድሕነት ዜጋታት ንምሕላው ንዘካይዶ ዘሎ ጻዕሪ ብምምጓስ፣ ኣብ ልዕሊ ሰብ፣ ባህርያዊ ጸጋታትን ንብረትን ሓደጋ ንኸይወርድ ንምክልኻል ምስ ኣኽበርቲ ጸጥታ ክተሓባበሩ ምዃኖም ኣረጋጊጾም።